ወራራትን ዝምታታትን ተቃውሞ ህዝብን ወራር አሕመድ ግራኝን ምምጻእ ፖርቱጋላውያንን ቱርካውያንን ቅድሚ 550 ዓመት ከበሳታት ኤርትራ ወይ ምድረ ባሕሪ በሓደ ባሕር ነጋሲ ይስሐቅ ዝተባህለ መስፍን ይግዛእ ነበረ። ባሕሪ ነጋሲ ይስሐቅ ንንጉስ ናይ አምሓራ ይግብር እኳ እንተነበረ ኣብ ምድሪ ባሕሪ ሙሉእ ስልጣን ነበሮ። ኣብዚ ግዜ ሓደ አሕመድ ግራኝ ዝተባህለ ንጉስ ወይ ኢማም ናይ አዳል ንንግስነት አምሓራ ኣጥቂዑ ብ1541 ንኸበሳ ክወርር መፀ። እንተኾነ ግን ባሕር ነጋሲ ይስሐቅ ህዝቡ ኣኽቲቱ ኣብ ድባርባ ዓገቶ። አዳል ኣብ ናይ ሎሚ ምብራቅ ኢትዮጵያ ዝነበሩ ብምስልምና ዝኣምኑ ህዝቢ እዮም ነይሮም። ኣቐዲሙ ንጉስ ናይ አምሓራ ሓገዝ ናይ ፖርቱጋላውያን ዝበሃሉ ብክርስትና ዝኣምኑ ጻዓዱ ኤሮጳውያን ሓቲቱ ነበረ። ብ1541 ከዓ ፖርቱጋላውያን አንጻር ግራኝ ንኽዋግኡ ምጽዋዕ ኣተዉ። ኣብቲ ናይ መጀመርያ ውግእ ከዓ ምስ ባሕር ነጋሲ ይስሐቅ ተሓጋጊዞም ንግራኝ ኣብ ኣኮሎ ግዛይ ሰዓርዎ። ግራኝ ብወገኑ ሓገዝ ናይ ቱርካውያን ሓተተ። ቱርኪ ኣብ ሞንጎ ኤስያን ኣፍሪካን ትርከብ እስላማዊት ሃገር እያ። ቱርካውያን ንግራኝ ብርክት ዝበለ ጠበናጁ ለኣኽሉ። ንሱ ከዓ ንፖርቱጋላውያን ኣጥቂዑ ሰዓሮም። ብድሕርዚ ግራኝ ንህዝቢ ከበሳ ብዙሕ ኣሳቀዮ። ኣብያተ ክርስቲያን ኣቃጸለ፣ ኣቕሽሽቲ ቀተለ፣ ህዝቢ ብዝከኣሎ መከቶ። ግን ብዙሕ ተሃስየ። ብዙሓት ደቂ ከበሳ ድማ ተገዲዶም ሃይማኖት ምስልምና ተቐበሉ። ብ1542 ግን ንጉስ አምሓራ ፖርቱጋላውያንን ባሕር ነጋሲ ይስሐቅን ተሓባቢሮም ንግራኝ ገጠምዎ። ተሳዒሩ ኣብቲ ውግእ ሞተ። ሞትን ስዕረትን ግራኝ ንህዝቢ ምድሪ ባሕሪ ካብ ካልእ ወራራት ኣየድሓኖን። ምክንያቱ ኣብዚ ግዜ እዚ ገማግም ቀይሕ ባሕሪ ብቱርካውያን ይተሓዝ ነበረ። ከም ፖርቱጋል ቱርኪ ናይቲ ግዜ ሓያልያ ነይራ። ብ1517 ንስዋኪንን ምጽዋዕን ሒዛተን ነይራ። ቱርካውያን ግን ንምጽዋዕ ባዕሎም ዘይኮኑስ ብሓደ ወኪሎም የመሓድርዋ ነይሮም። እቲ ወኪል ናይብ ዝብል ሽመት ነበሮ። መራሒ ናይቶም ገዛእቲ ዝነበሩ ናይ በለው ቀቢላታት ኮይኑ ምቕማጡ ኣብ ሕርጊጎ ነበረ። ድሕሪ 40 ዓመት ማለት ብ1557 ቱርካውያን ሰራዊቶም ንምጽዋዕ ኣእተዉ። ጎላጉል ሰጊሮም ከበሳ ብምድያብ ንድባርባ ሓዝዋ። ባሕር ነጋሲ ይስሐቅ ቱርካውያን ከበሳ ምስ ደየቡ ባሕር ነጋሲ ይስሐቅ ህዝቢ ኣኽቲቱ ኣብ ድባርዋ ሰዓሮም። ነቶም ዝሃደሙ ከዓ ስዒቡ ብዙሕ ማህሰይቲ ኣውረደሎም። ድሕሪ 3 ዓመት ይስሐቅ ንንጉስ አምሓራ ምግባር ብምእባይ ንስልጣኑ በድሆ። ኣብ ውግእ ንኽገጥም ሓገዝ ስለ ዘድልዮ ግን ነቶም ስዒሩ ዝበታተኖም ቱርካውያን ሓተቶም። ንሳቶም ከዓ ኣብ ጎድኑ ተሰሊፎም አንጻር ንጉስ አምሓራ ተዋግኡ። እንተኾነ ግን ንጉስን ሰርፀ ድንግል ናይ አምሓራ ንይስሐቅን ቱርካውያንን ሰዓሮም። ባሕር ነጋሲ ይስሐቅ ኣብቲ ውግእ ሞተ። ባሕር ነጋሲ ይስሐቅ ንኸበሳታት ኤርትራ ንብዙሕ ዓመታት ዝተቋፀረ ሓያል ተዋጋእን መራሕን ነበረ። ከምቲ ዝሓለኖ ግን ንንጉስ አምሓራ ክስዕሮ ኣይከኣለን። ድሕሪ ሞት ይስሐቅ ከበሳ ብነጋውስ አምሓራ ብተደጋጋሚ ተወረን ተራስየን።
እቲ ህዝቢ ግብሪ ንኽኸፍል ዝግደደሉ ግዜ እውን ነበረ። ቱርካውያን ንኸበሳ ናይ መሓዝ ድሌቶም ኣቋረፅዎ። ናብ ገማግም ቀይሕ ባሕር ተመሊሶም ድማ ን300 ዓመት ገዝእዎ። ከምቲ ቀደሞም ግን ነቲ ዞባ ብወከልቶም ወይ ናይባት ኣቢሎም እዮም የመሓድርዎ ነይሮም። ሓፈሻዊ ኩነታት ናይ ሎሚ ኤርትራ ካብ 16 ክሳብ 19 ክፍለ ዘበን ቱርካውያን ንገማግም ቀይሕ ባሕሪ ይገዝእሉ ኣብ ዝነበሩሉ እዋን እቲ ዝተረፈ ህዝቢ ኤርትራ ብኸመይ ይካየድ ነይሩ? ኣብዘን 300 ዓመታት ብዙሕ ናይ ህዝቢ ሰገማታት ተራእየ። ብዙሓት ቀቢላታት ተሓናፈፃ። እቲ ህዝቢ እውን ነናሓድሕዱ ተዋረረ። ከምዚ ኢለን ገለ ቀቢላታት ወይ እንዳታት ጎይቶት ዝወረረኦም ህዝብታት ኮና። ኣብ ከበሳ እንዳተስፋፅየን ዝበሃሉ ብሓገዝ ንጉስ ኣምሓራ ሽዑ ጎንደር ዝነበረ ጎይተት ሃዘጋን ፃዓዘጋን ኮኑ። ዳርጋ ንመላእ ከበሳ ከዓ ናብ ጉልቶም ለወጥዎ። ኣብ ሮራ፣ ማርያ፣ መንሳዕ፣ ምድሪ ቢለንን ምድሪ ቢንዓመር እውን ንህዝቢ ግብሪ ዘኽፍሉ ጎይቶት ዓብለሉ። እዞም ሽማግለ ዝበሃሉ ጎይቶት ካብ ዝተፈላለየ ቦታታት ዝመፁ እዮም። ንኣብነት ንሮራ ዝገዝኡ ቤተ ኣስገደ ካብ ከበሳ ዝሳጎሙ፣ ንቢንዓመር ዝገዝኡ ናብ ታበ ከዓ ካብ ሱዳን ኣተዉ። ነቲ ዝጸንሖም ህዝብን ድሒሩን ዝመፅን ብምዕብላልዮም ከዓ ዝጉይትቱ። እቲ ዝተገዝአ ህዝቢ ትግሬ ዝብል ስም ተዋህቦ። ንሽማግለ ከዓ ይሓርስሎምን ይሓልብሎምን ግብሪ ይኸፍልሎምን ነበሩ። መነባብርኡ እቲ ዝኸፍአ ኮነ። ህዝቢ ዓፈር ቅድም ዓደማራ ማለት ጻዕዳ ሰባት ብዝበሃሉ ዝቆመ እዩ ነይሩ። ድሓር ግን ዓሳማራ ማለት ቀያሕት ሰባት ዝበሃሉ ዓፈር ካብ ደቡብ መጽዎም። ጸኒሖም ዓሳማራ ጎይተት ናይ ዓዳማራ ኮኑ። ጎይተትነቶም ግን ከምቲ ናይ ሽማግለ ተሪር ኣይነበረን። ናይ ጎይታን ጊላን ዝምድና ዘይነበሮ ህዝቢ ሳሆ እዩ። ህዝቢ ሳሆ ብዙሕ ሰገማታት ብምግባር ኣብ ከበሳን ምዕረባዊ ቆላታትን ሰፈረ። ማርያን መንሳዕን ንኣብነት ካብ ሰገማታት ሳሆ ዝተፋረዩ እዮም። ግን ቋንቋን ባህልን ህዝቢ ትግሬ ተቐበሉ። ካብዚ ዝተገልጸ ፍልይ ዝበለ ኩነታት ኣብ ባርካ ነበረ። ቅድሚ 400 ዓመታት ሓደ ፉንጅ ዝተባህለ ናይ ሱዳን ንግስነት ንባርካ ወሪሩ ተቆጻጸረ። ኣብኡ ናይ ትግረን ቤጃን ወይ ሕዳር ቀቢላታትን ህዝቢ ናራን ኩናማን ፋሒሎም ብመጓሰን ማሕረስን ይነብሩ ነበሩ። ንግስነት ፉንጅ ንገለ ቀቢላታት ትግረን ቤጃን ኣብ ሓደ ጠሚሩ ኣብ ትሕቲ ወከልቱ ማለት ንብታብ ኣእተዎም። መራሒ ናብታብ ደግለል ዝበሃል ሽመት ተዋህቦ። ህዝቢ ቤንዓመር ከዓ ካብዚ ምትሕዋስ ናይ ብዙሓት ቀቢላታት ቆሙ። ናራን ኩናማን ንንግስነት ፉንጅን ንደግለል ቤንዓመር እውን እኳ እንተገበሩ ናይ ውሽጦም ምምሕዳር ነበሮም። መደምደምታ ካብ 16 ክሳብ 19 ክፍለ ዘበን እምበኣር ህዝቢ ኤርትራ ነዚ ናይ ሕጂ መልክዑ ሓዘ። እዘን ናይ ሎሚ ብሄራት ኤርትራ እውን ኣብዚ ዝነብራሉ ዘለዋ ቦታታት ሰረታ። ግን ኣብ ትሕቲ ሓደ ስርዓት ኣይተጠምራን። ገማግም ባሕሪ ኣብ ትሕቲ ቱርካውያን ነበረ። ከበሳ ብዙሕ ግዜ ንነጋውስ ኣምሓራ ይግብሩ ነበሩ። ባርካ ኣብ ትሕቲ ንግስነት ፉንጅ ነበረት። ሳሕልን ሰንሒትን ብሽማግለ ይግዛእ ነይሩ። ህዝቢ ሳሆ ካብ ገዛእቲ ናፃ ኮይኑ ብመጓሰን ማሕረስን ይነብር ነበረ። ይኹን እምበር ብቐጻሊ
ሰገማታትን ምትሕዋስን ዝራኸብ ህዝቢ ምንባሩ ክስሓት ኣይግባእን